ቅድሚ 100 ዓመት ካብ ርኹባት ስድራ ቤት ኣብ ኳዜን ተወሊዶም ኣብ ንኡስ ዕድሜ ድማ ኣብ ሸኻታት ኳዜን ጓሳ ኮይኑ ምስ ከብትን ጠለበጊዕን ዓንደረም ኣብ መጉባዙ ድማ ምስ 4 ኣሕዋቱ ትምህርቲ ክህነት ጀመረ ወዲ 17 ዓመት ምስ ኣኸለ ድማ ተመሪዑ ኣብ ሓዳር ተጸሚዱ ባሕርን ዓድን እናተመላለሰ ኣብ ማሕረስን ሽቕልን ንግድን ወፈረም ኣቦይ ቀሺ ፍርዙን እዮም ዝበሃሉ ነዚ ዝተባህለ ኣልማዛዊ መዋል ሰጊሮም ገና ሕጅውን ምስ ሙሉእ ጥዕኖም ውራይ መናባብሮም ኣብ ምግባር ይርከቦም ኩሉ ዝገብርዎ ስራሕ ብመደብ እዩ ኣብ በዓላት ቤተ ክርስቲያን ብምኻድ ይጽልዩን ይቅድሱን ተመሊሶም ጥሪቶም ይወፍሩን ይኣልዩን ኣብ ዕረፍቶም ናውቲ ሕርሾም ይውድኑን ይውግኑን ኣድጎም ሸብሊሎም ይወፍሩን ይኣትውን ግራቶም ይኸሉን ይዓዝዱን ድሕሪ ቅዳሴ ብፍላይ ቀዳመ ሰንበት ድማ ምስ ምንኣሶም ሓዋም ሓቢሮም ኣብቲ ዓዲ ዘወር እንዳበሉ ዳይ ቤተሰብን ኣሕዋቶምን ይገብሮም ሳሕቲ ድማ ንኸተማ ብምእታው ጎደናታት ኣስመራ ብእግሮም ሰንጢቖም ዳይ ደቆምን ደቂ ደቆምን ምግባር ኣይጽጎሙን ኣቦይ ቀሺ ፍርዙን ምስ 4 ካልኦት ኣሕዋቶም ካህናት እዮም ካብ በዓልቲ ቤቶም ወይዘሮ ኢለን ድማ 11 ደቂ ወሊዶም ብጻዕርን ሓርኮትኮትን ኣዕብዮም ኣብ መርዓን ደርዓን ኣብፂሖም ኣብ ዝዋን ድማ ናይ ዕድመ በዓል ጸጋ ኮይኖም ኣብ መንጎ 121 ደቆምን ደቂ ደቆምን ኮይኖም ልደቶም ከብዕሉ በቂዖም ረኺብናዮም ኣለና ኣብ መዓልቲ ልደት ኣቦይ ቀሺ ዝረኸብናዮም መታዓቢቱን ኣሕዋቱን ተመሳሳሊ ተውህቦ ዘለዎም ኮይኖም እዮም ጸኒሖምና ነዛ ኣጋጣሚ ተጠቒምና ድማ መጀመርያ ምስጢር ጸጋ ዕድመ ደቂ ሰባት እንታይ ምዃኑ ንምድህሳስ ንኣቦይ ቀሺን መዛኖምን ቤተሰቦምን ተወኪስናዮም ኣለና ሓዳለይ ብረሰኹም ለካ ይኽእል ሓረስታ ባህሪ ሓሪስ እየ ክሳዕ ዝኣስቱ ምስ ኣሰኹ ኩሉ ጋቢባ ኣብ ደገ ኣፀላሓኒ ኣብ ደገ መፅያ ከዓ ናውተይ ከዓ ስቕበለኒ ፍቕሪ ብዙሕ ወፊረ ስዕማ ወፊራ ፀንሓ ትስዕመኒ ፍቕሪ ብዙሕ ከምዘልኩ ኣቦሳሰይ ኣቦይኒ ኣዘይኒ ወላ ኣሕዋሰይ ኩሎም ብሩኻት እዚ ዝጠቕመኒ ንዓይ ኣቦይ ቀሺ ፍርዙን እቲ ምስጢር ናይ ዕድሚኦም ቁሱን እዮም በዓልቲ ቤቶም ኣዝያ ሕያወይቲ እትካናኾኖም ብኣብዚ ዝነበረ እዋን ከምኦም ዝኣመሰለ ፍቕሪ ዝነበሮም ሰባት ኣይነበረን ኣቦይ ቀሺ ፍርዙን እዚኣ መርዓተይ ብስማውን ብዙሕ ፀዊዖማ ኣይፈልጡን እዚኣ መርዓተይ ኣማጋግብኡ ፍሉጥ ርሁብ ካብቲ ዘለዎ ንዕኡ ዝኸውን ብስድራ ቤቱ ኣተዓባቢኦም ይኹን ኩሎም ጽፉፍ መገድ ቁሱን ብኩሉ መገዱ ቁሱን ተባዕ ኸኣኒ ነዚ ኩሉ ምስጢር ናይ ዕድሚኡን ናይ መነባብሩን ፍቕሪ ናይ በዓልቲ ቤቶምን ናይ ደቆምን እንደገና ኸኣኒ ናይ ገዛ ርእሶም ኸኣኒ እዚ እቲ ትባዓቶም እንታይ ኣመጋግቦምን ፍሉጥ ዕድሚኡ ክነውሕ ከሎ مساعدو እንዳ ተፋቀረ مساعدو እንዳ መረቀ ቤተክርስቲያን እንዳ ሰለመ ንቤቱ እንደቆዓ እንዳ መረቀ ተመስገን አምላክ እንዳበለ አነን ቀሺ ፍርዙኒ በበይንና ኢና ቀሺ ፍርዙን ሀብታም ይቡ ብጸባን ብማዕርን ይዓቢ አነ ግን በሐምል ብድረኸብካ ከምዚ አሪኻ ጓፉት بقاقد عارية أبزي ما يندحص كينا نبلع دنبرنا أتخم سب كم زي متى شمس بس حقين بس عقودين ما يتريب ست كل ساعة مسوس أوا ست أنا ما يست يجي ما عندي نايد دعوة بيني
أتمترارجين إنه كل كاسة هجي تريج الله تغمني دخلنا كاتكم يحانس كما أجري كيدا يدكمني نيره أجوك وياكم وين نمبر كابزي قندر كيدا بدري كمان أبيك أشفرزون بطبايومن صعرومن زمسجون ولاديوم بدك عدومن بيتسبومن دقومن زمسجن طباين بحرياتن زلوهم أبو دمايم شي فرزون لوه حياواي أقلقالي نايسرح سبي كل يوم أيوة خام السبكة السبد ما تبغى يزيلوها أشفرزن تبشو أشفرزن يزيلو خبال أي سمعنا بلغي خسافج بزيكازي أبيك أشي بقبزنو من دفراتو من زفلتو عن ترب منبارهم يم مزانهم ززنطولهم بقول إزازن ديو خم دلوم يكونن إزازي لا مامتو لي إلى يوم سمح مي حمقالي لا ممكن زي تبهال هذه باركام تيوما زي حزاز سبسيني سيني زغل عدي تأكبون واقبات بقى تحرم تراي كم دم سنة كم دم سنة كشفر زي الموت سرعاتي هو موتيو تاخوينا أبياتنا أبا يمتوا أبا يكبكيكم أبا يقربوا أقرب مسبلو شبك بابلو بزاهم جاقروا تتوا بلوه تتوا سلام غادي سينا شو قوي يوم أكلو تأكلو أجمع غسينا كم زغن سمع زنحنا أبيك أشفرزون بطيبا يومن سرحومن حدارومن زتمسغون بيوم لالخلو دما أبيك أشي كم كلهم وفيات أبوتاتن أديتاتن دك عدوم أبي تاريخ قدل يرتراز نورو ما بركتو باب الناس تقص ولا ديم من تهاجروا من تهزبوا من الناس اللي هاجروا مزفتوا بفكر هاجروا من دقوا من كلهم نبزي كالسي زوافريا أم ناس عبي إجام زنوبرهم يوم دقوا من نصهم بخمسين نقول صون زي خاتي قوسن يوم كل جزء سجى حجة إنه والله دل يوم جنا ونكسرين زو علي ينجر كم زبال أبز معلتي لدتهم باقات أمت عدي مزمسات نعبيك أشي بغربات فلطهم قديم تقداليت سماينش بزعب بركتو أبيك أشي أبقالسي أحد ربيلا أعليلاتنا اللام كابقالاتا نسمع يوم تاريخ أب حد ساعات أب حد دقيق ويابزح جنزار بلا زلنا هم تزارب كازو دا يكون بفلاي نبيك أشي بحفش أدما نايتي هزب خباب أرسو مرت نايك أرسي توفاينت نزي سورا بفلاي نتي أفتخبابي نسورا نمعبال ناتنت نممصا زقالسن زتابابعن زنبره حزبي حدا خاوم حجي خم وكيل ناتهم طرح غير خوسدو يكلني مخنياتو بزح تاريخ سلازل انجلا بالكاز زربا يكون حدا النطبታት ግን ገለ ካብቲ ፍጻሜታት ክጠቅስ ደስ ብለኒ ኣብ ዝኾነ ናይ ሰውራ ቃልሲ ኣብ ናይ ክተት ግዜ ኣብ ናይ ጎስጓስ ሰሚናራት ኣብ ኣስተምህሮ ንህዝቢ ኣብ ትህበሉ ኣብ ምውዳብ ኣብ ተበጃውነት ጽንዓት ተወፋይነት ናይ መንእሰያት ኣብ ምድልዳል ብቆንዱ ካብ ደቁ ተበጊሱ ዝብገስ ንኻልኦት ድማ ረኣያ ዝኸውን ዝነበረ ስለ ዝኾነ ወይ ንሱ ወይን ብዓቕሙ ከም ቀሺ ዳዊት ሒዙ ቤተ ክርስቲያን ክውድስ ይግባእ ዋላ ኸም እንዳገበረ ምስ ዝገበሩ ከይተፈላለየ ከም ቀሺ ኮይኑ ነታ ሃገር ይብጀወላ ነይሩ ኣብ 1982-83 ሓደ ካብቶም ካብ ሞት ዝወፀ ሰብኣይ ኣብቲ እዋንቲ ፀላኢ ብምብራቕ መፂኡ ንበዓል ሽዕብ ክድምስስ ከሎ ንበዓል ከባቢ ካድነሽን ክድምስስ ከሎ ሓደ ካብቶም ውጉኣት ይበይቀሽ እቲ ዝገርመኩም ግን ኣበይቀሽሲ ኣብኣ ተወጊኡ ኣጋጣሚ ድማ ሰሎሞን ወዲ ፍርዙን ኣብኣ ነይሩ ንቡኡ ሸዓል ዒልዎ ሓጊዙና ንሆስፒታል ኣዋሲድና ሕጂ ድማ መበል 100 ዓመቱ ናይ ኣቡኡ የብዕል ኣሎ ሰሎሞን እዚ ንዓይ ፍሉይ ፍስሓ ፍሉይ ደስታ ምስ ምንዋሕ ግዜን ምድፋዕ ዕድመን ዝርሳዕ
ብዙሕ ኣገዳሲ ፍጻሜታት ግድን ኣሎም እሞ ኣበይ ቀሺ ነዚ ተጋዳሊት ሰማይነት ዘዕለለትና ዛንታ ብዘይ ዝኾነ ናይ ረስዕ ጸገም ይዝክርዎ ዶ ይኾኑ? ቀነፋ ስጋ እዩ ነይሩ ስጋ ነይሩ ሓያሎ ሰብ ቀሲለ ጓስቆ ዝበሃል ብዙሓት ሰብ ቀሲሎም ሓሪናኦም ምስ ወድኡ ከዓ ናባይ መፅዮም ሕጂ ንሕና ኣይፈለጥናን ሻዕብያ ነይሮም ምሳላ ሰብ ሻዕብያ ከዮም ምልሻ ገለመለመ ሕጂ ከዮም እንጆም ኢሎምና ክንሕባእ ኸይድና ካይሳሕባእ ኾና ከለና ባ ገሮኛ ስዋ ነይርና ጤል ሓዲድና ነይርና ካብኡ እሳ ሰጉሰግ ትስእል ነይራ ነሲ ዛንዳ እኽሊ ነይርና ብዙሕ ነሲ ዛንዳ ክሻ ገለመለ ዘናብየ ሰበይሰይ ሕየ ጎጥና ኸይና ብኡ ሰሓቢእና ኣብ ዝጠዛዕ እሰዮም ተመሊሸ ክመለስ ከለኹ መንመን ክደልየ ኢትዮጵያ ሓጎስ ዝበሃል ነይሩ ወዲ ሰብኣት ምሳይ ዝፀገም ንኡ ክሪኢ ለተመፃኹ በዝጎበይ ኮይኑ ከይሪእኽዎ ወጊእኒ ተወጊኤ ከምዚ ድልድል ነይሩ ሳዕሪ ጀርበ ባቢለ ዛርእሲ ኣብታ ቆጥቋጥ ክልዓው ኣብኣ እስዋ ብለያ ኣይርአሉ ድልድል ከዓ ክብል በዚ መፅኡ ኣብዚ ገፁ መፅኡ ርእሰይካ ኣብዚ ዝሸክሉ መፅኡ ስኢልኒ በዚ ኸይዱ ከዓ ተመሊሹ ዝገፁ ከዓ ምሳለማ ኣመለፀልኒ ናብኡ ሰዓት ክልተ እዩ ነይሩ ተወጊአ ዘበብ ክብል ጥራይ ዘም መጀለኒ የብለይ ገለ የብለይ ኣብኡ ሰብ ፈፈው ክብል ውዕለ ሓንሳ ልበይ ይፅፍኣኒ ሓንሳ ምልስ ብለኒ ከምኡ እንዳልኩ ውዕለ ሰዓት 6 ኸውን መፅኡ የብሊ ርባ ቅዱሳት ዝበሃል ኣብኡ ጉዕጆም ምስ ስድራና ሰብ ኣሕባእናዮም ኣብኡ ኮይና ከይሕከም ከዓ መሓኽም የልዋን ናይ ላምባ ገይሩ ድረድር ዛብል ሰብ ሓጎስ ዝበሃል ማዓደሚ ነይሩኒ ድርድር ዛብልኒ ኣብኡ ሓዲልና ንፅብሒ ሰቐብሲ ስገድና ኮይኖም ኳሕ ኢሎም ከዓ ተሳቑሶም ሰሎሞን ኣበይ ነይሩ ኣብቲ ጥቕኦም ነይሩ ሰሎሞን ሕጂ ሓያለ ወጊኡ ኣሎ ካብኡ ውዒልና መፂኦምና ኢልና ሕጂ ሰብ ፈሪሕና ተሓቢእና ከለና ሰምሳይ ነበሩ ከይዞም ሃዲሞም ሳብ ሰበይሰይ ከዓ ከይዘልግስ ተልኳ ከዓ መት ኮይኑ ሕየስ ኮይኑ ምሳኸ ኣብያህል ኣይመፅናን ብሎም ዝተሰንበድዎ ብለን ሰሎሞን ከዓ ኣብ ካልኦም ከይዶም ናይ ምልሻ ናይ ኣምሓራ ዝነበሩ ደቂ ዓድና ኣብኡ መፅኦም ሃዲሞም ካብዚኦም ኣብኡ ምስ መፁ ኣኻኺቦም ፀይሮምኒ ፍልፍል ከይዱ ከምቲ ኣቐዲምና ዝሰማዕናዮ ኣብቲ እዋን ወዶም ተጋዳላይ ሰሎሞን ፍርዙንን ኣሃዱኡን ናብቲ ከባቢ ብስራሕ ትንቀሳቒሳ ነይራ ስለ ዝኾነ ተጋዳላይ ሰሎሞን ነቲ ኣብ ልዕሊ ወላዲዩን ደቂ ዓዱን ዝወረደ ሞትን መቕሰልትን ብቕረባ ስለ ዝፈልጦ ብቕፅበት ንኣቦይ ቀሺ ፍርዙንን ካልኦት ውጋኣትን ደቂ ዓዱን ናብ ሕክምና ከብፅሖም ዕድል ረኸበ ስምባዘኸ ነይረ ተወጊእ ኢሎምና ኣውፅኦምና ንኻ ተቐቢለ ፍልፍል ሰዲድዋ ፍልፍል ሰዲድዋ ፍልፍል ካኒ ሰማዊ ነበረ ህዝቢ ኩሉ እቲ ህዝቢ ሽዑ ፍልፍል ወሪዱ ካብ ፍልፍል ፀብራ ኸይደ በቲ ኣቢሉ በዚ ኣቦይ ቀሽን ብጾቱን ሳላ ተጋደልቲ ዘጋጠሞ መውጋቲ ኣብ ሳሓል ተሓኪሞም ብምስጢር ናብ ዓዶም ኳዝየን ተመሊሶም ናብሮም ጀመሩ ኮይኑ ግን ኣቦይ ቀሺ ነቲ ኣብ ነፍሱን ደቂ ዓዱን ዝወረደ ግፍዕን ሞትን
መውጋትን ድቃስ ያቦን ስለዚ ሕኒኡ ዝፈደላ መዓልትን ሰዓትን ከም ምጽባይ ዓዲ ዋዕለን ነዊሕ ከይጸንሕ ድማ እዛ ዝጽብያ ዝነበረ ናይ ሒነ ምፍዳይ አጋጣሚ ኣብታ ዝጽልየላን ዝቅድሰላን ቤተ ክርስቲያን ዓዱ ባዕላ ደበኽ በለቶም እታ ዝጋጠመቶም ዕድል እምባር መጀመርያ ካብ ተጋዳሊት ሸማይነስ ንስማዕዮም ቀጺሎም ድማ ባዕሎም ክነግሩናዮም አንተ እዋን ትዝከረኒ ሓደ ካብ ወታደራት አምሓራ ኣብ ቤተ ክርስቲያን መጺኡ ክሳለም እቲ ንብረቱ ካላሽን ተዓጻፊት ቡምባ ኤፍዋን ወዘተ ዝሓዘት ቆረባብሻ ኣብኣ ገዲፍዋ ኣትዩ ኣበይ ቀሺ ፍርዙን ስለ ዝረኣያ ንዓ ስክም ኣቢሉ ሸዓ ካብኣ ወፂኡ ንባሕሪ ንዓና ረኪቡና ክሳብ ክንደይ ተወፋይነት ናይዚ ትሪኦ ከለኻ ቀሊል ኣይኮነን ሸበሽ እያ ነይራ ኣነ ክሳለም ንስኻ ክሳለም መፂኡ ወዲ መንፈስ ክትኮይኑ መፂኡ ቅድም ኢሉ ሕጂ እሱ ብቅድም ኣነ ብድሕሪት ናይ ሻሪካ ናብ ማኪና ክዮ ኣብ ማኪና መፍሪድ እሱ ነይርዎ ሰየየስ ካብ ሳጫ ነይርዎ ዕጥቂ ነይርዎ ኣምራ ብሉ ክሰግድ ከሎ ጥራይ ኣነ ሕዝ ኣቢለየ ኣለያ ኣይሕሳበይ ነይሩ ሰይለዚ ተጓልፍ እንታይ ነይሩ ትሕዝትኡ ክትዕሉላ እስኪ እንታይ እንተን ሒዝኩሞን ዝኸድኩም ሓደ ብሓደ እስከ ዘርዝሩልና ካብቲ ማሕራይ ወሲድኩሞን ዝኸድኩም ተዓጻፊት ምትሰይ ኸላሽና ሰየይት ኣብ ሳጫ ናይ ዝብለካ ናይ ማኪና ፈንጂ ከዓ እዚ ነይሩ ኣቦይ ቀሺ ሕኒኡ ዝፈደላ አጋጣሚ በዚ ጥራይ ኣብቅዐን ኣብ ረፋድ ምሕራር መላእ ኤርትራ ንሱን ካላዩን ካብ ባሕሪ ንዓዲ እናኣተው ከለዉ ዝረኸብዋ ካልእቲ ዕድል እውን ነይራም ሕጂ እውን ነቲ ዝረኸብዎ ዕድል ባዕሎም ኣቦይ ቀሺ እንትዕልሉናዩ መቐረት ዘለዎም እሽብ ናጽነሲ በዚ ዝኣተዉ ኣነ ከዓነ ተኸሰብ ረሃብኒ ኣነን ከዓነ ብባሕሪ ነርና ኣብ ሳብሪ ሰጊ ክድበር ዝከለና ክልተ ማሕራ ረኽብና ክልተ ማሕራ ክንረክብ ከለና በብረሰም ኣለዎ ረሰሎም ንሕና ጃለይ ኢና ግን ክንፈሮማ ይከኣልና ኣግዲፍና ነስብረሶም ኣምርወልና ኣግዲፍና ሕይናዮ ንኦም ቀልቅድመና ከብኪብና ሕይናዮም ዓዲ ኣሲና ዓዲ ምስ ኣሰና እንጀራ ፅምና ስም ነይራ ፋሕ ለመ ምፅፍየብ ነይራ እንጀራ ኣብልዕና ሰራዊ ሕዝባዊ ግንባር ከኣና ሓያለይ ጠር ዝሓዙ ኣብ ተዓድላ ነይሮም ቁም ነብሎ ከለዉ ቁሩብ ምዕንትዮም ገሮም ነሶም መሳይ ሕጆም ንሕና ከዓና ስበ ብሬት ንኦም ኣሰሊምናዮም ንኦም ከዓ ኣብኦም ኣሰሊምናዮም እዛ ኣቦይ ቀሺ ዝወሰድዋ ሕነ ናይ ምፍዳይ ስጉምቲ ምስ ናይ ትምህርቲ ቤተ ክህነት ዝጻረር ይመስል ቅዱስ መጽሓፍ ብዓብይ እውን ኣይትስረቕ ኣይትቕተል ዘይናትካ ኣይትመነ ወዘተ ዝብሉ ትእዛዛት ኣለዎም እሞ ኣቦይ ቀሺ ነዚ እንታይ መልሲ ኮን ይህልዎም ኣይትስረቕ ዝዓቆ እዚኦም ስለዘይዘሊና ዛቆሰሉና ክንሕዝዮም ቀሲሎም እዚኦም ኣይኮነም ምስራቅ ካልኦ ክገብረሙና ምፀላእኹ ፀላእ ስላእና እንታይ ትብሉና መሬት ክወርሱ ንዓና ከዓ ክቆህሉና ማልና ከዓ ክበልዕወን ኣንስትና ከዓ ክወርስዎን ይስሕብ ሕልሎም እግዚአብሔር ይሃቦም ሕዝባዊ ግንባር ከዓ የጥፈሳት ሓስብ ይመስል ኣቦይ ቀሺ መርዓቶም ናብ ዓዲ ዝገየር ካብ ዝገሻ ከባቢ 7 ዓመት ኣውፂረን ኣለዋ ካብ ሽዑት ሒዞም ድማ ምስ ሰይትወዶም እዮም ዝእለይ ዘለዉ እሞ ኸኣ ድሕርታ ዝፈትዋን ዘፍቅርዋን በዓልቲ ቤቶም ናብራ ምስ ሰይትወዶም ከመይ ረኺቦም ይኾኑም ሞት ናይ ፈጣሪ ኣሰሪፍሉ እመኒ ፅቡቕ እየ ዘለኹ መስገን ኣምላኽ ስዕድመን ተበዝሐ ክሳብ ሕጂ ፅቡቕ ኣለኹ ቅድም ብነፍሰይ ሓንካ በውላዘይ ፅቡቕ እየ ዘለኹ
ባህልና ኣዝዩ ስልጡንን ክቡርን እዩ ዘይ ከምቶም ስልጡናት ኢሎም ዝምክሑ ምዕራባውያን ሕብረተሰብ ኤርትራ ንኣረጋውያን ዝኽብር ዝሕብሕብን ባህሊ ዝውነን እዚ ባህሊ እዚ ካብ ቀዳሞት ወለድና ዝተወርሰ ብኽብርታትን ሃይማኖታት ህዝቢ ኤርትራ ዝተነጥቀ ክቡር ባህሊ እዩ እዚ ክቡር ባህሊ እዚ ግን ብኸመይን ስለምንታይን ኣድለየም ኣብዚ ሃገርና ክቡር እዩ ወላዲ ቦቦታትና በዴታትና ድፀንሐ ካይቱ ወላዲ ምክባር ኣቦኻ ድዩ ኣዴኻ ድዩ ስለነኽብር ኣብ እንዳ ኣረጋውያን ክንወስዳ ንኽእልና ንሓ ብኽብሪ ስጋዕታ ዕለተ ሞት ትበፅሕ ብኽብሪ ኢና ንሕዞ ክንምረቕ ንደሊ ጽቡቕ ክንገብር ንደሊ ወላዲኻ እንድሕር ጽቡቕ ጌርካ ልዒልካ ጽቡቕ ጌርካ ስኻውን ካብ ውላድካ ኸኣ ጽቡቕ ትረክብ ንመጻኢ ንዓኻ ነቲ ወላዲ ደይኮንካ ጽቡቕ ትገብር ዘለኻ ነታ ህይወትካ ንዓኻ ብውላድካ ንኽትረብሕ ጽቡቕ ዕድመ ጽቡቕ መናብሮ ንኽትከይድ ንወላዲኻ ጽቡቕ ትገብር ኣነ ሕጂ ነቦይ ኣኽቢረ كبيرة يدنبر بحموت متى كبر بنست حموت متى كبرتي بحموت متى كبر بسبب كبرتي لنفسي يدخبر نبوي ديكون كده خبر نتاي وات كاي خبر صبوغ نجر صبوغ قبر نحط قبر كوينكا نمن نعاها قد كاتبر هلا نعاها خبر الله لك يوم على سملاي قليل يكونان دك سبات ابرغانوم ابناي طباي لوط يم زمعبلوم سلازي عب سبن ملاي كنتصاورم زغبانا طبيعت اللوم عب سباب تعد ممسكتك اب قلعه خسدت ملس زخونه نجر ازيد انتايو تاي زخمزي ايدلني ازي اخمزي ابلك عب سب حراي ابو كمزي ادي خذ لها حراي كمزي قبل قبرلك كتب لك تاي ز ابي وخمز دمار حدو قوم دحريلك كن فعب سبون اب قلع عسله مليس دلو كقيم كخري باق اتخرات اتيفتا غزا انا 10 عمتا وقت قميت يفتا غزا أديك الله حجة أدين تاي دلي ولا أديك الله دي إلا نسي بعلي قبل لا نير بعلي سنتي بعلي حاسيبه بعلي جري دوم نيري ولا تاصل حساتها قبل تخال منابر بملؤ بعلي قبل لهم أديك الله والنعي أنا تمري غيب أدي بروخات لدي بروخ لدي تاي بروخ لدي تاي خليل كده يتمر قبل هجنة بروخ ندحر وليد كخمزة بروخ وليدنا كبيرنا دلنا كم أخ أسخت خبري للنيرة دي المرة كمزي ويزرو صحينس زغلصتو عبسم لاين مكنقانن تعغستن كلتن يحتت يخون امبر عبسب اب غزاخا مهلاو دما عبربحان كبرن اللوم عاب خبريو نعاها ابوي مساي كقمط كلهم ابوي مساي كوف قبل كله عاب خبري انت مقتب لدا خمزه خبري يلن ني عبسب ازي صغور لو خبر لو اتنكون مشنن توسيدو قش صلوت غبرخا تتعبي وفيركاتاتو مساخا خوفيل صولت كغبر نتوم قلو وعتاش مخ غبرلكا ناي بحق خبر لوا عبسبسي كم زقلل اندينا نغبر عبل لوا انديو تواريديخا عبل لوا عبسب لوا تواريدي بلكا هجي جلسب ግን ውርደት የብሉን ስኻኻ ትኸስብ ዘለኻ ተሲዶ ቆሹ ጸሎቱ ምስ ገበረልካ ምስ መረቀካ ንሳኻ ጎንኻ ኸፍ መሰለ ዓብ ክብሪ እንጂ ኻቦይካ ናይ በሓቅ ሩሕስ እዩ ባጠቃላሊ ከምቲ ዝበሃል ዓብ ሰብ ንባዕሉ ዝሰምዖን ዝንብቦን ዝደሊ ቤት ንባቢም ስለዝኾነ ድማ ታሪኽን ዕላልን ኣቦይ ቀሺ ኣብ ሓደ ረፍዲ ዝግለጽ ኣይኮናን እቲ ዝተኸታተልናዮ ተመክሮ ድማ ቀሊል ኣይኮናን ስለዚ መንስያትን ወለድን ካብ ተመክሮ ኣቦይ ቀሽን ካልኦት ሓርበኛታት ወለድን ብዙሕ ትምህርትን ተመክሮንን ክንቀስም ይግባም ኤርትራ ጥራይ ካብ ኣቦይ ቀሺ ፍርዙን ዘይኮነስ ካብ ኩሎም ሓርበኛታት ዝሓለፉ ታሪኽ ትሰርሑ ደቂ ተባዕትዮም ደቂ ኣንስትዮኦም ተማሂሮም እየ ዝብል ድማ እታ ሕመረት ናይ ጎስጓሲት ኣማዕባሊት ናይ መንእሰይ ኮይና ደላ ሳዋ ንተወሳኺ መብርሂታት ወይ ድማ ኣፍልጦታት እቲ ወታደራዊ ሳይንሳዊ ወታደራዊ ታዕሊም ተኻልት ተዘይኮይኑ ካብቲ ማህፀን ናይቲ ጅግና ዝወልድ ማህፀን ኤርትራዊ ማህፀን ዝወፁ ስለዝኾኑ ስቲል ክሳብ ሕጂ ጅግንነት ፍጽምለው ካብቲ ንሕና ንፈልጦ ወይ ካብቲ ንሕና ንምካሓሉ ጅግንነት ሰሪሕና ኢልና ንሶም ዝሰርሕዎ ዘለዉ ይገልጽ